ምሳሌ ውድድር ንምስታፍ እንዳተዳለወ ነበረ በዚ ውድድር ድማ በተኸታታሊ ንኽልተ ዓመት ዝኣክል ስዒር እዩ ሕጂ ብዝስዕሮ ገንዘብ ድማ ናብ ሞምባይ ብምኻድ ነቲ ዝፈትዎ ተዋሳኢ ንኣርያን ንምፍላጥ ተሊሙ እዩ ናቱ ተራ ምስ በጽሐ ድማ ናብቲ መድረኽ ኸይዱ ልክዕ ከም ኣርያን ኣክት ምግባር ይጅምር ንመበል ሳሳይ ጊዜ እውን ነቶም ካልኦት ተወዳደርቲ ብምስዓር ቀዳማይ ይወፅእ ሽልማት ተቐቢሉ ድማ ናብ ገዙ ድሕሪ መምላሱ ኣዲኡ ናብ ሞምባይ ዝኸደሉ ናይ ባቡር ትኬት ንኽገዝእ እንትትነግሮ ንሱ ድማ እቲ ዝፈትዎ ኣርያን ብዘይ ምንም ትኬት ናብ ሞምባይ ስለ ዝኸደ ኣነ እውን ናቱ ኣሰር ተኸቲለ ክኸይድ ስለ ዘለኒ ትኬት ኣይቆርፅን ይብላ ነቲ ተዋሳኢ ኣርያን ዝረኽበሉ ዘሎ ቀንዲ ምኽንያት ድማ ንዕኡ ብምምሳል ዝተሸለሞም ሽልማታትን ዋንጫታትን ንበዓል ልደቱ ንምሃብ ጥራሕ እዩ ነይሩ ኣብቲ ዝቕፅል መዓልቲ እውን ቻንዳ ቅድሚ ናብ ሞምባይ ምኻዱ እውን ኣዲኡ ንኣርያን ክረኽቦ ከሎ ምግቢ ንኽበላ ኣብ መትሕዛ ኣሲራ ድሕሪ ምሃባ ቻንዳ ንኣርያን ከም ዝረኽቦ ርግፀኛ ብምዃን ንኣርያን ከሪኤየ ብምባል ድማ ምስ ኣቦኡን ኣዲኡን ስእሊ ተሳኢሉ ኣብ ስልኩ የቐምጦ ኣብ መንገዱ እውን ንኒሃን ረኺብዋ ንኣርያን ክረክብ ናብ ሞምባይ ከም ዝኸድ ዘሎ ይነግራ ኣብቲ ባቡር እውን ተሓቢኡ ድሕሪ ምስፋሩ እቶም ትኬት ቆረፅቲ ንኸይረኽብዎ ዝተኸኣለ ኩሉ ይገብር ኮይኑ ግን ነቲ ኣብ ጥቕኡ ኮፍ ኢሉ ዝነበረ ሰብ ይርብሾሞ እቲ ሰብኣይ ድማ ናብቶም ሰራሕተኛታት ኸይዱ ቅሬታ ያቐርብ ናይቲ ባቡር ሰራሕተኛታት ድማ ቻንዳ ትኬት ከም ዘይብሉ ፈሊጦም ንኽወርድ እንትሓትዎ ቻንዳ ግን ካብቲ ባቡር እንተወሪዱ ናይ ኣርያን ልደት ስለ ዘምልጦ ንዘይ መውራድ ኢሉ እንተደኣ ተውፅእ ኮይንኩም ካብቲ ባቡር ክዘልል እየ ኢሉ የፈራርሖም ንሳቶም እውን ብሓንቲ ንእሽተይ ነገር ትኬት ናይ ሰብ ህይወት ከጥፍኡ ስለ ዘይደለዩ ከየውረድዎ ይተርፉ ቻንዳውን ኣብ ሞምባይ ምስ በጽሐ ኣርያን ንመጀመርታ ግዜ ናብ ሞምባይ ኸይዱ እንከሎ ናብቲ ዓሪፉሉ ዝነበረ ሆቴል ይኸይድ እሞ ነቲ መሳሰይ ኣርያን ሓዲሩሉ ዝነበረ ክፍሊ ንኽቦ ይሓቶ እቲ መሳሰይ እውን እቲ ክፍሊ ከም ዝተሓዘን ካልእ ክፍሊ ንኽሕዝ ይነግሮም ቻንዳ ግን ነቲ ክፍሊ ንኽቦ ነቲ መሳሰይ ብገንዘብ የታሎ ንሱ እውን ነቲ ክፍሊ ሂቦም ምስ መሸየ እውን ቻንዳ ኣብ ክፍሊ ውሽጢ ኮይኑ ናይ ኣርያን ልደት ይኽብር ኣብ ዝቕፅል መዓልቲ እውን ብኣሽሓት ዝቑፀሩ ናይ ኣርያን ደገፍቲ ኣብ ኣፍ ደገ ገዝኡ ኮይኖም ንኣርያን እንዳተጸበይዎ ነበሩ ቻንዳ እውን መጺኡ ብድፍረት ናብ ገዙ ከኣቱ ይፍትን ኮይኑ ግን እቶም ሓለውቱ ደፊኦም የባርዎ ኣብ ሰዓት ድማ ኣርያን ካብ ገዙ ወፂኡ ነቶም ኣድነቕቱ ሰላም ምባል ይጅምር ቻንዳ እውን ዓው ብምባል ነታ ኣዲኡ ሂባ ዝለኣኸቶ ምግብን ዋንጭኡን ኣልዕል ብምባል ንኣርያን ምጽዋዕ ይጅምር ኮይኑ ግን ብጣዕሚ ድፋእ ስለ ዝነበረ ኣብ ኢዱ ዝነበረ ምግብን ዋንጫን ይወድቕ እሞ ንዕኡ ንምልዓል እንትፍትን ድማ ንኣርያን ብደንቢ ኸይረኣዮ ይኸይድ ኮይኑ ግን ቻንዳ ብፍጹም ኣይሓረቐን ነይሩ ምኽንያቱ እውን ከም ኣርያን ዝበለ ዓብዪ ተዋሳኢ ምርካብ ቀሊል ከም ዘይኾነ ይርድእ ነበረ ድሕሪ ንእሽተይ ግዜ ቻንዳ ድራሩ ኣብ ሬስቶራንት እንዳበልዐ እንዳሃለየ ኣርያን ምስ ሲዱ ካፑር ዝተባሃለ ተዋሳኢ ብዘለዎም ዘይምርዳእ ናብ ባእሲ በፂሖም ዝብል ዜና ይርኢ ቀፂሉ እቲ ዜና እውን ሲዱ ካብ ኣርያን ዝበለጸ ተፈላጥነትን ዓወትን ኣለዎ ዶ ወይስ የብሉን ብዝብል ኣብ መንጎም ባእሲ ስለ ዝተፈጠረ ሲዱ ነቲ ጉዳይ ናብ ቤት ፍርዲ ከም ዝወሰዶ ይዛረብ ከምኡውን ቻንዳ ነዚ ክሰምዕ እንከሎ ብጣዕሚ ይሓርቕ ግዜ ከየጥፍእ ድማ ናብ መንበሪ ገዛ ናይ ሲዱ ብምኻድ ንሲዱ ብጣዕሚ ኣድናቒኻ እየ ይብሎ ሲዱ ድማ ተሓጒሱ ናብ ገዙ ሒዙ ይኣቲ ኣብቲ ውሽጢ ድማ በይኖም ስለ ዝነበሩ ቻንዳ ድማ ንሲዱ ኣሲሩ ኣብቲ ቴሌቪዥን ንዝሃቦ ንኣርያን ዝወቅስ መግለጺ ሕጂ ይቅርታ ዝሓትት ቪድዮ ንኽሰርሕ የገድዶ ነቲ ቪድዮ እውን ብቐጥታ እንዳሰደዶ ስለ ዝነበረ ብጣዕሚ ብዙሓት ሰባት ይርእይዎ ኮይኑ ግን ኣርያን ነቲ ቪድዮ ክሪኦ ከሎ ሲዱ ከምኡ ዝበለ ተገዲዱ ዘይኮነስ ፈሊጡ ተፈታውነቱ ንኽዕቢ ኢሉ ይግምት ኣብ ዝቕፅል መዓልቲ እውን ናይ ኣርያን ጸሓፊት ኣርያን ጁኔርየ ዝተባሃለ ሰብ ዝለኣኾ ቪድዮ ኢላ ተርእዮ ኣርያን እውን ሲዱ ኣብቲ ቪድዮ ተገዲዱ ከም ዝኾነ ስለ ዝተረድኦ ንቻንዳ ክረኽቦ ስለ ዝደለየ ይድውለሉ ቻንዳ እውን ነቲ ስልኪ ድሕሪ ምልዓሉ ኣርያን ሽፌር ከም ዝልእኸሉን ክረኽቦ ከም ዝደልን ነጊሩ ቆፀሮ ሒዙ ቻንዳ እውን ነዚ ብምስምዑ ብጣዕሚ ተሓጒሱ ናብ ኣቦኡን ኣዲኡን ብምድዋል ምስ ኣርያን ንምርኻብ ቆፀሮ ከም ዝሓዙ ይነግሮም ኮይኑ ግን እዚ ተሓጓስ ብዙሕ ከይጸንሐ ይጠፍእ ክልተ ናይ ፖሊስ ኣባላት መጺኦም ኣብ ልዕሊ ሲዱ ንዝፈጸመ ገበን ምኽንያት ይኣስርዎ ኮይኑ ግን ቻንዳ ንኣርያን ከይረኸብክዎ ኣይከድን ብምባል በቲ መስኮት የምርጠሎም ኣብ መወዳእታ ተታሒዙ ናብ ጣብያ ይኸይድ ኣብኡ ድማ ኣሲሮም ብሓይሊ ይሃርምዎ እቲ ታሪኽና እውን ነቶም ፖሊስ ንቻንዳ ንኽኣስርዎ ትእዛዝ ዝሃበ ኣርያን ከም ዝኾነ የርእየና ኣርያን እውን ነቶም ፖሊስ ትኬት ገዚኦም ናብ ገዙ ናብ ዴልሂ ንኽመልስዎ ይነግሮም ኣርያን እውን ንቻንዳ ክረኽቦን ከሎ ንዕኡ ስለ ዝመስል ብጣዕሚ ይደናገጽ እቲ ዝገበሮ እውን ገበን ከም ዝኾነን እንተደኣ ተኣሲሩ ድማ ትርፉ ንቤተሰብ ጭንቀት ከም ዝኾነ ይነግሮ ቻንዳ እውን ነቶም ፖሊስ ዝሰደዶም ሰብ
ኣርያን ከም ዝኾነ ምስ ሰምዐ ልቡ ይስበር ቻንዳውን ብጣዕሚ ሓሪቑ ንኣርያን ንስኻ ብዘይ ኣነን ብዘይቶም ካልኦት ኣድነቕትኸን እኮ ተራ ሰብ ኢኻ ኢሉ ይዛረቦ ድሕሪ 2 መዓልቲ ኣብቲ ቤት ማእሰርቲ ምሕዳሩ ይፍታሕ እሞ ብዝኣምኖን ብዝፈትዎን ተዋሳኢ ስለዝተጠለመ እንዳሓረቐ ናብ ደሊ ይኸይድ ኣብ ገጹ ምስ በጽሕ ድማ ንቤተሰቡ ካብ ምእሳር ወጻኢ ንኣርያን ከም ዝረኸቦን ምስኡ ድማ ጽቡቕ ግዜ ከም ዘሕለፉን ይነግሮም ሃንደበት ድማ ቻንዳ ነቲ ዘለዎ ናይ ኢንተርኔት ካፌ ክሸጦ ይውስን ኣብቲ ክፍሉ ዝለጠፎም ናይ ኣርያን ፖስተራት ድማ ድሕሪ ምቅጻሉ ንኣርያን ሕነ ንምፍዳይ ቆሪጽ ይለዓል እዚ ድሕሪ ምፍጣሩ 1 ዓመት ይሓልፍ እሞ ኣርያን ኣብ ለንደን ኣብ ሓደ ዓብዪ ፕሮግራም ተሳቲፉ ነይሩ እዩ ኣብታ ከተማ እውን ብጣዕሚ ስለ ዝፍተው ንዕኡ ዝመስል ሓወልቲ ኣብቲ ሙዚየም ተሰሪሑሉ ነበረ ቻንዳው ነቲ ዕላሙ ንምፍጻም ናብ ለንደን ኸይዱ ኣብቲ ሙዚየም ውሽጢ ሓንቲ ቆልዓ ቻንዳ ምስ ረኣየቶ ምስ ኣርያን ብጣዕሚ ስለ ዝመሳሰል ኣርያን ኢላ ዓዊላ ትጽውዖ እቶም ኣብቲ ውሽጢ ዝነበሩ ሰባት ድማ እቲ ትኽክለኛ ኣርያን መሲልዎም ስለ ዝፈትዎ ኩሎም ይኸብዎ ኣብቲ ጥቓ ሓወልቲ እውን ጠጠው ብምባል ነቲ ሕርቃኑ ቀልዲ ብዝመስል መልክዕ ምግላጽ ይጅምር ኮይኑ ግን ተግባራቱ እንዳበኣሱ መጺኦም ነቲ ሙዚየም ምርባሽ ይጅምር ካብቲ ሙዚየም እውን ንምምላጥ ነቲ ሓንቲ ሓላዊት ብምጭዋይ ሒዝዎ የምልጥ እዚ ከምዚ ኢሉ እንዳሃለየ ድማ ኣርያን ነቲ ፕሮግራም እንዳተዳለወ እንዳሃለየ እቲ ስራሕ መካየድ መጺኡ ኣብቲ ሙዚየም ውሽጢ ብዝተኻየደ ዕግርግር ምኽንያት ፖላይስ ንሕቶ ከም ዝደልይዎ ይነግሮም ነቶም ፖላይስ ክረኽቦም ከለውን ኣብቲ ሙዚየም ውሽጢ ብዝፈጸመ ገበን ምኽንያት ናይ ቤት ፍርዲ መእዘዚ ይህብዎ ኣርያን እውን ብዛዕባ እንታይ ይዛረቡ ከም ዘለዎ ዋላ እኳ ተዘይተረድኦ ንሱ ከም ዘይኾነን ኣብቲ ሰዓት ንሱ እውን ኣብ ገዛ እየ ነይረ ንስኹም ኣብቲ ትልዎ ዘለኹም ቦታ ኣይነበርኩን ይብሎም ኮይኑ ግን ኣርያን ኣብቲ ሰዓት ኣብ ገዝኡ ከም ዝነበረ ዝገልጽ ምንም ዓይነት ምስክር ስለ ዘይብሉ እቶም ፖላይስ ሒዞሞ ናብ ጣብያ ይኸዱ ኣብቲ ጣብያ ምስ በጽሑ ድማ በቲ ናይ ድሕነት ካሜራ ነቲ ዝተፈጠረ ነገር የርእይዎ ኮይኑ ግን ኣብቲ ቪድዮ ዘሎ ሰብ ንሱ ከም ዘይኾነ ዋላ እኳ ከረድኦም ተፈተነ ምንም ከይተሳኽዑሉ ይተርፍ በቲ ካልእ ገጽ ድማ ቻንዳ ነቲ ካልኣይ ዕላምኡ ንምስኻዕ ናብ ደቮኒ ከተማ ይኸይድ ኣብታ ከተማ ውሽጢ እውን ኣርያን ኣብ ዓብዪ ዝኾነ መርዓ ተጸዊዕ ስለ ዝነበረ ናብቲ መርዓ ንምስታፍ ይኸይድ ኣብቲ ዝቕጽል መዓልቲ እውን ናይ ኣርያን ጠበቓ ይመጽእ እሞ ብወሓስ ንኽፍታሕ ይገብር ኣርያን እውን ኣብቲ ሙዚየም ዝተፈጠረ ነገር ሽሙ ስለ ዘጥፍአሉ ንሱ ከም ዘይኾነ ንህዝቢ ንምርጋጽ ቆሪጽ ይለዓል ቀጺሉ ድማ ኣርያን ናብ መርዓ ንምኻድ ኣብ ናይ ውልቆ ኣውሮፕላን ይሳፈር ኣብኡ እንዳሃለየ ድማ መን እዩ ንዓይ መሲሉ ከምዚ ዓይነት ነገር ዝፍጽም ዘሎ እንዳበለ እንዳሓሰበ እንከሎ ስልኩ ይጽውዕ እቲ ዝደወለሉ ሰብ እውን ቻንዳ እዩ ነይሩ ቻንዳ ቅድሚ ዓመት ንዝፈጸመሉ ገበን ይቅርታ ንኽሓትት ይነግሮ ኮይኑ ግን ኣርያን ይቅርታ ሓትትን እንትትብሎ ቻንዳ ሓሪቑ ኣብ 2 መዓልታት ውሽጢ ናቲ ህይወት እንተዘያበላሸዮ ሰብኣይ ኩንኩን ይብሎም ብድፍረቱ እውን ኣብ ደቮኒ ከተማ ውሽጢ ከም ዝኾነን ነቲ ቀጻሊ ናይ ሕነ ምፍዳይ መንገዱ ክቕጽል ከም ዝኾነ ነጊሩ ነቲ ስልኪ ኣብ እዝኑ ይዓጽዮ ኣርያን እውን ነቲ መፈራርሒ ድምፂ ድሕሪ ምስምዑ ብጣዕሚ ናብ ሓሳብ ይኣቲ እቲ ስራሕ መካየድ ድማ ንምንታይ ንቻንዳ ይቅርታ ሓቲቱ እቲ ጸገም ጠጠው ከም ዘይብሎ ሓሳብ ይቐርበሉ ኮይኑ ግን ኣርያን ቻንዳ ንመን ከም ዝተዳፈረ ከሪኦ ስለ ዝደለየ በቲ ሓሳብ ከይተስማምዕ ይተርፍ ቀጺሉ ድማ ኣርያን ኣብቲ መርዓ ንዘለዉ ሓለውቲ ነቶም ኣብቲ መርዓ ዘለዉ ሰባት ብምሎም መንነቶም ብደንቢ ንኸጻሪ ይነግሮም ኮይኑ ግን ቻንዳ መልክዑ ሙሉእ ብምሉእ ቀይሩ ብዘይ ምንም ጸገም ብቐሊሉ ናብቲ ፕሮግራም ይኣቲ ኣርያን እውን ናብቲ መርዓ ድሕሪ ምኻዱ ናይታ መርዓት ኣቦ ቡሽያኒ ኣርያን ጥፋኣተኛ ምዃኑ ኣብቲ ሙዚየም ኣብ ቴሌቭዥን ስለ ዝረኣዮ ናይ ጓል መርዓን ተበላሽሉ ከም ዝቆትለ ይፈራርሑ ኣርያን እውን እቲ ፕሮግራም ቅድሚ ጅማር ድማ ነቶም ሓለውቲ ነቲ ከባቢ ካብ ላዕሊ ክሳብ ታሕቲ ብደንቢ ንኽሕልዎ ይነግሮም ኮይኑ ግን ብዙሕ ከይጸንሐ ፈተውቱ ዝሃብዎ ደብዳቤ እንዳንበበ እንዳሃለየ ካብቶም ደብዳቤታት ውሽጢ ይቅርታ ንኽሓት ዝሓተ ደብዳቤ ነበረ ኣርያን እውን እዚ ደብዳቤ ቻንዳ ከም ዝጸሓፎ ተረዲእዎ ስለ ዝነበረ ነቶም ሓለውቲ ካብቶም ዕድማት ውሽጢ ቻንዳ ከም ዘሎ ነጊርዎም ንኽደልይዎ ይእዞም እቶም ሓለውቲ እውን ንቻንዳ ንምድላይ ነቲ ከባቢ ብምሉእ ይፍትሽዎ ኣብ መወዳእታ እውን ኣርያን ንቻንዳ ንምድላይ ኣብ ናይ ሜክኣፕ ክፍሊ ውሽጢ ከኣቱ ከሎ ኣብቲ መስታወት ብቻንዳ ዝተጻሓፈ መልእኽቲ የንብብ ኣርያን እውን ሓሪቑ ነቲ መልእኽቲ አንቢቡ ከይወድአ ናይቲ ፕሮግራም መዳለውቲ መጺኦም እታ መርዓትን ቡሽያንን ይጽበይዎ ከም ዘለዉ መጺኦም ይነግርዎ ኣርያን እውን ቅልጥፍ ኢሉ ኸይዱ ምስታ መርዓት ምስዕሳዕ ይጅምር ኮይኑ ግን ምስታ መርዓት ዝስዕስዕ ዝነበረ ኣርያን ዘይኮነስ ቻንዳ እዩ ነይሩ ቻንዳ እውን ነታ መርዓት ኣብ ዘይኾኑ ቦታታት እንዳነኻኽአ ከጨንቃ ይጅምር እታ መርዓት እውን ተጨኒቓ ልቐቐን ኢላ ትኸይድ እንታይ ከም ዝገበራ እውን ንቤተሰባ እንዳተናገረት እንዳሃለየት ቻንዳ ካብቲ ቦታ ይጠፍእ ኣብ ሰዓት እዚ ድማ ኣርያን ይመጽእ እሞ ቡሽያኒ ከመይ ኢኻ ደፊርካኒ ኢሉ ንጓሌይ ከምኡ ጌርካ ትነኽኣ ብምባል ሓሪቑ ይናገሮ ኣርያን እውን ብዝተኻእለ ዓቕሙ
ንሱ ከም ዘይኾነ ንምርዳእ ዋላ እኳ እንተፈተነ ማንም ግን ከኣምኖ ይከኣለን ቀፂሉ ድማ ካብቲ መርዓ ይባረር ካብቲ መርዓ እውን እንዳወፀ እንዳሃለየ ኣብቲ በሪ ጠጠው ካብ ዝበሉ ካብቶም ፈተውቱ ማእኸል ሓደ ይቅርታ ዝብል ጽሑፍ ዝሓዘ ሰብ ይርኢ ነዚ ጽሑፍ ዝሓዘ ሰብ እውን ቻንዳ ከም ዝኾነ እርግፀኛ ስለ ዝነበረ ካብ መኪኑ ወፂኡ ንቻንዳ ከጓየ ይጅምር ኣብ መወዳእታ እውን ንቻንዳ ክሕዞ እንትትብል ቻንዳ ድማ ከይተሓሰበ ናብኡ ሕጂ ዘሊሉ ካብቲ ከባቢ ይስወር ድሕሪ ዝተወሰኑ መዓልታት ድማ ኣርያን ናብ ለንደን ተመሊሱ ኮንሰርት ከቕርብ ሓሲቡ እዩ ዘሎ ኮይኑ ግን ጸሓፊቱ መጽያ ኣብቲ መርዓ ብዝተፈጠረ ነገር ቡሽያኒ ሽምካ ስለ ዘጥፍኦ ኣብቲ ኮንሰርት ሓደ ሰብ እውን ኣይመጽን ትብሎ ኣብ መላእ ከተማታት ሂንዲ እውን ኣርያን ንናይ ቡሽያኒ ቆልዓ እንታይ ከም ዝገበራ ስለ ዝተሰምዐ ናይታ ከተማ ነበርቲ ብምልኦም ኣብ ኣርያን ልዑል ዝኾነ ጽሊ ኣሕዲሮም እዮም ኣርያን እውን ብዘይገበሮ ነገር ኩሉ ሰብ ስለ ዝጸልኦ ብጣዕሚ ይሓዝን ኣርያን ናብ ሞምባይ ቅድሚ ምላሱ ናይ ፕሬስ ኮንፈረንስ ይገብር ኣብኡ እውን እዚ ኩሉ ነገር ንሱ ከም ዘይገበሮን ድሕሪ እዚ ኩሉ ተግባር ዘሎ ሰብ ንምግላጽ ድማ ግዜ ከም ዘድሊ ነቶም ጋዜጠኛታት ይነግሮም ቀፂሉ እውን ኣርያን ናብ ሞምባይ ተመሊሱ ናብ ገዝኡ ከኣቱ እንትትብል ብጣዕሚ በዝሒ ዘለዎም ጋዜጠኛታት ኣብ በሪ ጠጠው ኢሎም ይረኽብዎም ንዖም ንዘይምርካብ ኢሉ እውን በቲ ድሕሪ ገጽ ዘሎ በሪ ኣቲ ኮይኑ ግን ኣብቲ ገዝኡ ውሽጢ ዝኣተወ ኣርያም ዘይኮነስ ቻንዳ እዩ ነይሩ ቀፂሉ እውን ሰበይቲ ኣርያን ሓቂፋ ድሕሪ ሰላም ምባላ ሰብኣያ ከም ዘይኾነ ትርዳእ ቀፂላ ድማ ናብ መደቀሲ ገዝኦም ወሲዳ ካብቲ መስሕብ ውሽጢ ሽጉጥ ኣውፅያ ክትኩሰሉ እንትትብል ቻንዳ ነታ ጓሎም ሓቂፉ ከደቅሳ ክብል ከሎ ትሪዮ ነቲ ሽጉጥ ካብ ጓላ ተሓቦ ቻንዳ እውን ናብዚ ዝመጻኹ ንዓኽን ንጓልክን ክጎዳ ኣይኮንኩን ናብቲ ናይ ኣርያን ኦፊስ ጥራሕ ውሰድኒ እሞ ክኸይድ ይብላ ንሳው ናብ ናይ ኣርያን ኦፊስ ምስ ወሰደቶ ቻንዳ ብሕርቃን ናይ ኣርያን ሽልማታት ብምሎም ምስባር ይጅምር ብድሕሪኡ እውን ብዙሕ ከይጸንሐ ነቲ ገዛ ገዲፉ ይወፅእ ኣርያን እውን ናብ ገዝኡ እንትትመለስ ሰበይቱ እንዳበኸየት ትጸንሖ ነቲ ዛብኸያ ዘሎ ምኽንያት ምስ ነገረቶ ድማ ነዚ ጉዳይ እዚ ንፖሊስ ሪፖርት ከም ዘይገብርን እቶም ፖሊስ ክሕግዝዎ ስለ ዘይኽእሉ ንሱ ባዕሉ ንቻንዳ ረኺቡ ከም ዝቆፅዖ ይነግራ ኣብቲ ዝቕፅል መዓልቲ እውን ቻንዳ ናይ ኣርያን ፕሬስ ኮንፈረንስ ኣብ ቴሌቪዥን እንዳረኣየ እንዳሃለየ ኣዲኡ ደው ኢላ ናብ ገዝኡ ንኽመጽእ ትነግሮ ኣብ መንጎ እዚ ድማ ኣርያን ነቲ ስልኪ ካብ ኣዲኡ ተቐቢሉ ነዚ ፀወታ ኣቋሪፁ ንኽራኸቡ ይሓቶ ቻንዳ እውን ክረኽቦ ዝኽእል ኣብቲ መንደሩ ኣብ ዝግበር ፕሮግራም ተሳቲፉ ሰብ ኣብ ዝተኣከበሉ ይቅርታ ምስ ሓተቱ ጥራሕ ከም ዝኾነ ይነግሮ ንቤተሰበይ ድማ ክትጎድእ እንተዳ ሓሲብካ ኣነ እውን ቤተሰብካ ጎዲእ ኢሉ ይፈራርሖ እስልክ ድሕሪ ምዕፃው ድማ ኣርያን ንወለዱ ቻንዳ እንታይ ከም ዝበሎ ነጊርዎም ወድኹም ኣእምሩ ስሒት ይብሎም ኣቦኡ ድማ ወደይ ስርዓት ዘለዎ ሰብ እዩ ንዓኻ ዘለዎ ኣድናቆት ብጣዕሚ ዓብይ ስለ ዝኾነ ከም ዝገብር ዘሎ ይብሎ ኮይኑ ግን ኣዲኡ ኣርያን ትኽክል ከም ዝኾነን ንወዶም ስርዓት ከምርዎ ስለ ዘይከኣሉ ናትና ጥፋኣት እዩ ትብሎ ልክዕ ከም ኣርያን እውን ኣክት ዝገብር ነታ ዝፈትዋ ኒሃን ክምርዓው ስለ ዝደሊ ከም ዝኾነ ድሕሪ ምዝራባ ወደይ ከይተቐትለለይ ንክእሰርን ካብ ጥፋኣቱ ንክመሃርን ጥራሕ ግበረለይ ትብሎ ምሸት ምስ ኮነ ድማ ቻንዳ ናብቲ ዝበሎ ፕሮግራም ኣርያንን ናይ ቻንዳ ቤተሰብን ይኸዱ ኣብኡ እውን ቻንዳ ናይ ኣርያን ይቅርታ ንምስማዕ መፅኡ ነበረ ከምኡ እውን ኒሃን ኣርያን ቻንዳ መሲልዋ ናብ ኣሜሪካ ንምኻድ ቪዛ ከም ዝረኸበት ትነግሮ ኮይኑ ግን ክዘር ከሎ ኣርያን እምበር ቻንዳ ከም ዘይኾነ ምስ ፈለጠት ትድንግጽ ብድሕሪ ድማ ቻንዳ ዝገበረ ነገር ኩሉ ድሕሪ ምዝራቡ ምስኡ ኮይና ንቻንዳ ንኽትጋልጾን ንኽትሕግዞን ይነግራ ኣርያን እውን ናብቲ መድረኽ ድሕሪ ምውፅኡ ቻንዳ ከም ዝበሎ ይቅርታ ከይበለ ንቻንዳ ብምምሳል ንኒሃን ናብ መድረኽ ይጽዋዕ ኒሃን ምስ መጸት ድማ ቻንዳ ደፊሩ ዘይገበሮ ነገር ይገብር ንኒሃን ዝተፈለየ ስምዒት ከም ዘለዎ ድሕሪ ምዝራቡ ነቶም ዕድማት ብምልኦም ንኣርያን መሲለ ናይ ኣርያን ህይወት ዘበላሸኽዎ ኣነ እየ ኢሉ ይዛረብ ቻንዳ ከም ዝተጋለጸ ክሰምዕ እንከሎ ሓሪቑ ናብ ኣርያን ሽጉጥ ይትኩሰሉ እቲ ጥይት ድማ ነቶም ዕድማት ኩሎም ኣደናጊጹ ኣብቲ ቦታ ዕግርግር ይፍጠር ኣብ መንጎ እዚ ድማ ናይ ቻንዳ ኣደ ንቻንዳ ሪኣቶ ካብ ዘለዎ ንኽወርድ ትእዞ ኮይኑ ግን ቻንዳ ከይሰማዓ ካብቲ ቦታ ንምጥፋእ ምጉያ ይጅምር ኣርያን እውን እንዳጓየ ኣብ ናይ ኮንስትራክሽን ቦታ ይረኽቦም ኣብኡ ድማ ክልቲኦም ዘለዎም ዓቕም ብምጥቃም ምብኣስ ይጅምሩ ኣብ መወዳእታ እውን ኣርያን ስዒሩ ንቤተሰቡ ኢሉ ነዚ ፀወታ ገዲፉ ናይ ባዕሉ ናብራ ንኽመርሕ ይመኽሮ ኮይኑ ግን ቻንዳ ተስፋ ብምቑራጽ ንነብሱ ከጥፍእ ካብ ፎቕ ይዘልል ኣርያን እውን ብቕልጡፍ ናይ ቻንዳ ኢድ ብምሓዝ ክስሕቦ ይፍትን ኮይኑ ግን ቻንዳ ነዚ ዓለም ተኣኽለኒ እያ ብምባል ናይ ኣርያን ኢድ ለቒቑ ይመውት ድሕሪ ንእሽተይ መዓልታት ድማ ዓለም ኩሉ ብዛዕባ ናይ ቻንዳ ተግባርን ኣርያን ድማ ምንም ዓይነት ጥፋት ከም ዘይብሉን ይርዳእ ኣርያን እውን ብዛዕባ ቻንዳ ኣብ ቲቪ ክውጋዕ እንከሎ ብጣዕሚ ይሓዝን ሓዚን እንከሎ ድማ ጸሓፊቱ መጽያ ኣድናቕቲ ከይጽበዩ ካለው ትብሎ
ንሱን ካብ ገዙ ወፂኡ ልክዕ ከምቲ ኩሉ ግዜ ዝገብሮ ንኣድነቕቱ ሰላም ይብሎም ብሓሳቡ እውን ካብ መንጎቶም ኣድነቕቱ ንቻንዳ ይርዮ ልክዕ ከም ቻንዳ ዓይነት ስምዒት ማንም ሰብ ንኸይስሙዕ ብምሕሳብ ድማ ኢዱ ኣልዕል ኣቢሉ ሰላም እንዳበሎም ፊልምና ይውዳእ እምበኣር ክቡራት ተኸታተልትና ናይ ሎም ፊልምና እዚኣ ትመስል ነይራ ክሳብ ብኻሊእ ትሕዝቶ ንራኸብ ድማ